ኣብዚ ሎሚ ዘመን ኣብ ገዛ ርእስና ዘለና ቆላሕታ ክነጥፍእ ቀሊል እዩ። ማሕበራዊ መራኸብታት ምስ ካልኦት ምውድዳርን ኣቓልቦ ናብቶም ካልኦት ዝገብርዎ ወይ ዝውንንዎ ነገራት ከም ዝሓስብ ይገብሮ። ዕቤትና ምስ ዓወት ካልኦት ሰባት ንምዝኖ እሞ ድሕሪት ከም ዝተረፍና ምኹዓት ከም ዘይኮንና ወይ ተስፋ ከም ዝቆረፅና ክስምዐና ይጅምር። ይኹን ደኣ እምበር ናይ ሓቂ ዕቤት ዝጅምር ካልኦት ምርኣይ ኣቋሪፅና ኣብ ገዛ ርእስና ክነትኩር ከለና ጥራይ እዩ። ነፍሲ ወከፍ ውልቀ ሰብ ናይ ገዛ ርእሱ ፍሉይ ጉዕዞ ኣለዎ። ሰባት ብተፈላለየ ቅልጣፈ ይዓብዩ፣ ዝተፈላለየ ቃልሲ የጋጥሞም፣ ከምኡውን ካብ ዝተፈላለዩ ቦታ ይጅምሩ። ህይወትና ምስ ካልኦት ክነወዳድር ከለና ነዚ ሓቂን ነገር ንሪኦ። ንሕና እንሪኦ ዓወቶም ጥራይ እምበር መስዋእቶም ውድቀቶም ወይ ድማ ስውር ቃልሶም ኣይኮነን። ኣብ ክንዲ ዘተባብዐና መብዛሕትኡ ግዜ ናብ ቅንኢ ጥርጣርን ተስፋ ምቁራፅን እዩ ዘምርሐና። ኣብ ገዛ ርእስና ምትኳር ማለት ንኻልኦት ዕሽሽ ምባል ወይ ድማ ንኻልኦት ጥፋተኛ ጌርካ ምርኣይ ማለት ኣይኮነ። ናይ ገዛ ርእስኻ ዕቤት ሓላፍነት ምውሳድ ማለት እዩ። ኣብ ሽቶታትካን ልምድታትካን ኣተሓሳስባኻን ክተትኩር ከለኻ ንፅሩነት ትረክብ። ኣብቶም ክትቋፃፀሮም ዘይትኽእል ነገራት ግዜኻ ካብ ምብኻን ተዓቂብካ ኣብቶም ብሓቂ ረብሓ ዘለዎም ተግባራት ተውዕሎ። ኣብ ርእስኻ ምትኳር ስነ ስርዓት ተኣማንነት ርእሰ ክብርን ይህነፅ። ሓደ ካብቲ ካብ ካልኦት ብምትኳር ዝመፅእ ዓብዪ ሓደጋ ምስንባድ ወይ ድማ ዲክላሬሽን እዩ። ካልኦት ክትከታተል እተሕልፎ ግዜ ካብ ናይ ውልቀ ዕቤትካ ዝተሰርቐ ግዜ እዩ። ሓደ ሰብ መን ቀዲሙ ኣሎ ኢልካ ኣብ ምክትታል ተፀሚዱ ከሎ እቲ ካልእ ግና ብፀጥታ ክእለቱ የማዕብል፣ ካብ ጌጌታቱ ይመሃር፣ ከምኡውን መዓልታዊ ይዓቢ። ዓወት መብዛሕትኡ ግዜ ናይቶም ፅንዓት ዘለዎም እዩ እምበር ናይቶም ኩሉ ግዜ ምስ ካልእ ዝወዳደሩ ኣይኮን። ኣብ ገዛ ርእስኻ ምትኳር ናይ ሓቂ ዓቕምኻ ንኽትረክብ ይሕግዘካ። ናይ ካልእ ሰብ መንገዲ ክትከታተል ዘይትስርዕ እንተኮይንካ ኣብ ገዛ ርእስኻ መንገዲ ትፈጥር። እንታይ ከም ዝሰርሕካ እንታይ ከም ዘነቃቕሐካ ንሂወትካ ትርጉም ዝህባ እንታይ ምዃኑ ትመሃር። እዚ ርእሰ ፍልጠት እዚ ድማ መሰረት ናይ ሓቂ ዓወትን ሓጎስን እዩ። ሂወት ምስ ካልኦት ዝግበር ውድድር ዘይኮነስ ናይ ርእሰ ምምሕያሽ ጉዕዞ እዩ። ምውድዳር ኣቋሪፅካ ብገዛ ርእስኻ ዕቤት ክተትኩር ምስ ጀመርካ ኩሉ ነገር ይልወጥ። ካብቲ ተማሊ ዝገበርካዮ ዝሓሸ ሰብ ንምዃን ፃዓር። ኣብ ገዛ ርእስኻ ክትከትኩር ከለኻ ዕቤት ዘይተርፍ ይኸውን፣ ሰላም ይርከብ፣ ዓወት ድማ ናይ ውልቅኻ ይኸውን።